ሰላም ክቡራት ተኸታተልቲ ህድሞና ኤክስትራ። እዚ ሕጂ እንነብረሉ ዘለና ግዜ ካብ ካልእ ቅድሚ ሕጂ ዝነበረ ግዜያት ዝተፈልየን ኣብ ዓለም ከኣ ኣገዳሲ ለውጥታት ዝተራእየሉ ከም ዝኾነ ኩሉ ዝፈልጦ ሓቂ እዩ። እዚ ኸኣ ኣብዚ እዋን ምዕባለ ኣመና ተወንጪፉ፣ ዓለም ብኢንተርኔት ዝበሃል ሰብ ሰርሖ ምህዞ ናብ ሓንቲ ቁሸት ተቐይራ ብምህላዋ እዩ። ንኣብነት ከኣ እዚ ሕጂ ኣብ መዓልታዊ ህይወትና እንጥቀመሉ ዘለና ምዕቡል ነገራት ኣብ 70ታት ወይ ድማ 60ታት ኮንካ እንተትዛረበሉ ክብጻሕ ዘይክእል ዘየለ ነገር ትዛረብ ዘለኻ ተገይሩ ምተወስደ ነይሩ። እዚ ከምዚ ኢሉ እንከሎ ግና ኣብዚ ሕጂ እዋን ገለ ቅድሚ ሕጂ ኣብ ፊልምታት ጥራይ ዝረኣዩ ዝነበሩ ምዕባለታት ናብ ሓቂ ተቐይሮም ዘለዉ ኮይኖም፣ ድሮ እውን ኣብ መዓልታዊ ህይወትና ካባና ዘይፍለዩ ኮይኖም ኢና ንረኽቦም። ካብ ኩሎም ከኣ እቲ ኣርቲፊሻል ኢንቴሊጀንስ ወይ ድማ ሰብ ሰርሖ ብልሒ ዝበሃል ምዕባለ ኮይኑ፣ ካብ ብዙሕ ጥቕምታት ናብ ሓደ ዘፍርሕ ሸነኽ ክሳብ ዝበጽሕ እዩ ብልዑል ደረጃ ማዕቢሉ ዝርከብ። ንሕጂ ኸኣ እዚ ምዕባለ ብኸመይ ተጀሚሩ፣ እንታይ እዩ ኸ፣ ንምንታይ ከ የህልቐና ይፍራሕ ኣሎ፣ ኣበይ ከ ይጠቕመና ኣሎ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። ሮቦት ዝበሃል ብሓቂ ከጋጥም ዝኽእል ዘይሕሰብ ዝነበረ ኮይኑ፣ መጀመርታ ግዜ ኸኣ ብሓደ ቸክ ሪፓብሊካዊ ዝኾነ ካረል ቻፒክ ዝበሃል ውልቀ ሰብ እዩ ኣብ ናይ መድረኽ ድራማን መጻሕፍትን ከም ገጸ ባህሪ ዝቐረበ። እቲ ገጸ ባህሪ ድማ ነዊሕ ከይወሰደ ተፈታውነት ክረክብ እንከሎ፣ ካብ ብዙሕ ክፋላት ማሕበረሰብ ዓለም ከኣ ናእዳ ክረክብን መሊሱ ኣብ ድራማታት ይኹን መጻሕፍቲ ክደጋገም ተራእየ። በዚ ኣብ ናይ መድረኽ ተዋስኦታትን መጻሕፍትን ፊልምታትን ዝጀመረ ሮቦት ድማ ኣብዚ ሕጂ ንርእዮ ዘለና ደረጃ እዩ ክበጽሕ ክኢሉ ዘሎ። እዚ ድማ ኣጀማምርኡ ኮይኑ፣ ሰብ ሰርሖ ብልሒ ግና እንታይ እዩ ትብሉ ትህልዉ ትኾኑ። ሰብ ሰርሖ ብልሒ በቲ ኮምፒውተር ጥራይ እትጥቀመሉ ብልሙድ ኮዲን ዝበሃል ብዝተፈላለየ ቋንቋታት ብዝተጻሕፈ ትእዛዛት ዝምራሕ ሓደ ማሽን ክኸውን ይኽእል፣ ወይ ድማ ሶፍትዌርን ካልእ ክኸውን እውን ይኽእል እዩ። ንኣብነት ድማ እታ ኣብ ኢድካ ዘላ ሞባይል ወይ ድማ ኣብታ ሞባይል ዘሎ ገለ ኣፕሊኬሽናት፣ እዞም ኣብ ፈቐዶ ፋብሪካታት ስራሕ ዘቃልሉ ሮቦታት፣ ኮታስ ኣቐዲሙ ብዝተጻዕነሉ ትእዛዛት ተመሪሑ ዝኾነ ስራሕ ዝሰርሕ ሶፍትዌር ይኹን ማሽን ሰብ ሰርሖ ብልሒ ኣለዎ ክንብል ንኽእል ኢና። እዚ ኸኣ እቲ ቀሊል ዝበሃል ኣብነታት ኮይኑ፣ ብዝኸበደን ዝተጠናነገን መልክዕ ግና ኣብ ከም ሰብ ኣልቦ ነፈርቲ፣ ኣብ መዳይ ሕክምና ዝነጥፉ ሮቦታት፣ ኣብ ፋብሪካታት መካይን ነተን መካይን ዘጋጥሙ ሮቦታት፣ ኣብ ገዛኻ ትእዛዝካ ተቐቢሎም ገዛኻ ዘጽርዩልካን ወይ ድማ ከም በዓል ኣሌክሳን ጉግል ኣሲስታንትን ኣብ መዓልታዊ ህይወትካ ዝሕግዙኻ ክትጠቅስ ዝከኣል ኮይኑ፣ ብሓፈሻ ኸኣ እዚ ሰብ ሰርሖ ብልሒ ዘለዎ ሮቦት ዘይበጽሓ ነገር ዳርጋ የላን ክትብለሉ ናብ እትኽእል ደረጃ እዩ በጺሑ ዘሎ። ናይዚ ውጽኢት ከኣ እዚ ሰብ ሰርሖ ብልሒ ኣብ ህይወት ወዲ ሰባት ብዙሕ ጥቕምታት ዘለዎ ኮይኑ፣ ገለ ሃገራት ድማ ብጣዕሚ ኣማዕቢለንኦ ክሳብ ህዝበን ክቆጻጸራሉ እየን ጀሚረን ዘለዋ። ንኣብነት ቻይና ኣብ ጎደናታታ ገጽካ ኣለልዩ እንታይነትካ ካብቲ ናይታ ሃገር ዳታ ከውጽእን መን ምዃንካ ክፈልጥን ዝኽእል ሰብ ሰርሖ ብልሒ ዘለወን ካሜራታት እዩ ዘለዋ። በዚ ኸኣ እዛ ሃገር ንህዝባ ትቆጻጸር። ንኣብነት ድማ ኣብ ዝሓለፈ ቀረባ እዋናት ኣብ ሆንግ ኮንግ ሰላማዊ ሰልፊ ኣብ ዝነበረሉ ግዜ እቶም ተቓወምቲ እዘን ካሜራታት ገጾም ኣለልየን መንነቶም ንመንግስቲ ከይህባ ብምፍራሕ ብሌዘር መብራህቲ ክደጉሕወንን ክሰብርወንን እዮም ተራእዮም። ካብዚ ኩሉ ብዝማዕበለ ግና ኣብ ዓውዲ ሰብ ሰርሖ ብልሒ ተራእዩ ብዘይፈልጥ መልክዕ ሓንቲ ህቡብነት ኣጥርያ እትርከብ ሶፊያ እትበሃል ሮቦት እውን ተሰሪሓ እያ። እዛ ሰብ መሰል ሮቦት ድማ ልክዕ ከም ደቂ ሰባት ስምዒታት ዘለዋ፣ ትሓርቕ፣ ትሕጎስን ምስ ሰብ ብቋንቋኡ ትዛረብን ኮታስ ብዙሕ ነገር እያ ክትገብር እትኽእል። ሕሉፍ ሓሊፉ እውን ሓንሳብ እንድሕር ሪኣትካ ካልእ ግዜ ክተለልየካ ልዑል ተኽእሎ እዩ ዘለዋ። ካብዚ ተበጊሶም እዮም ድማ ናታ ፓስፖርትን መንነትን ክገብሩላ እንከለዉ ነቲ ንሳ ትሰርሓሉ ዘላ ሰብ ሰርሖ ብልሒ ዝዓጹ ዋላ እውን ወነንታ እንተኾኑ ከም ቅትለት ተሓሲቡ ክፍረዱ ምዃኖም እዮም ተናጊሮም። እዚ ኩሉ ድማ ገለ ካብቲ ኣገዳሲ ምዕባለታትን ጥቕምታትን ሰብ ሰርሖ ብልሒ ኮይኑ፣ ብኣንጻር ናይዚ ግና ከም በዓል እቲ ኣብ ዝሓለፈ እዋን ታሪኽ ህይወቱ ዘርጊሕና ዝነበርና መስራቲ ቴስላ፣ ፔይፓልን ካልእን ኮይኑ፣ ንጠፈር ዝኸይድ ሮኬት ኣብ ምስራሕ ዝርከብ ኤሎን ማስክ ሰብ ሰርሖ ብልሒ ሓደገኛ እዩ ብምባል ክንጥንቀቕ እዩ ዝመክር። ንሱ ከም ዝብሎ ድማ ሰብ ሰርሖ ብልሒ ካብዚ ዘለዎ ንላዕሊ ኣይነማዕብሎ፣ ምኽንያቱ ካባና ዝበልሕ እንድሕር ኮይኑ ንሕና ሰባት ኣብ ብልሕና ተመርኪስና እንነብር ብምዃንና ከህልቐናን ከጥፍኣናን ይኽእል እዩ ክብል እዩ ዝዛረብ። ይኹን እምበር ከምቲ ንሰብ ሰርሖ ብልሒ ፈራሕቲ ዘለዎ ከም መስራቲ ፌስቡክ ዝኾነ ማርክ ዙከርበርግን ሰራሒ ሮቦት ሶፊያን ዝኾነ ሃንሰንን ድማ ሰብ ሰርሖ ብልሒ ንዓና ክጠቕመና እምበር ክጎድኣና ኣይክእልን እዩ። ሰብ ክሳብ ዝሰርሖ ኸኣ ኩሉ ግዜ ብብልሒ ቀዲምናዮ ኢና ክንጸንሕ ብምባል ነቲ ናይ ኢሎን ማስክ ናይ ሓደጋ መጠንቀቕታ ዕሽሽ እዮም ዝብልዎ። እዚ ይኹን እምበር ትካል ፌስቡክ ብመንገዲ ሓላፊኣ ማርክ ዙከርበርግ ጌራ ነዚ ሰብ ሰርሖ ብልሒ ትድግፎ እኳ እንተኾነት ሓደ ኣፍራሕን ኣገራምን ዝኾነ ተርእዮ እዩ ኣብ ናይ ፌስቡክ ሜሴንጀር ኣጋጢሙ ዝነበረ። እቲ ኣጋጣሚ ኸኣ መጀመርያ ክኢላታት ትካል ፌስቡክ ሓደ ልክዕ ከም ሰብ ኣብ ሜሴንጀር ምሳኻ ክመላለስ ዝኽእል ብሰብ ሰርሖ ብልሒ ዝሰርሕ ሶፍትዌራት ኣማዕቢሎም። እዞም ቦት ዝበሃሉ ሶፍትዌራት ድማ ኣብ ሜሴንጀር ንሓዲኦም ምስ እትጽሕፈሉ ልክዕ ከምቲ ተራ ምስ ዝኾነ ዓርክኻ እትጸሓሓፎ እዩ ዝምልሰልካን ዝዕልለካን። ሃንደበት ግና ሓደ መዓልቲ እቶም ሰራሕቲ እውን ክርድእዎ ብዘይከኣሉ ቋንቋ እዞም ብሰብ ሰርሖ ብልሒ ዝሰርሑ ሶፍትዌራት ንሓድሕዶም ክጸሓሓፉን ክዕልሉን እዮም ጀሚሮም። እቶም ናይ ፌስቡክ ክኢላታት ድማ ሰራሕቶም እንከለዉ እቶም ብሰብ ሰርሖ ብልሒ ዝሰርሑ ሶፍትዌራት ዝሳደድዎ ዝነበሩ ጽሑፋት ብፍጹም ክርድእዎ ኣይከኣሉን። በዚ ኸኣ ተቐላጢፎም ካብ ስራሕ ወጻኢ እዮም ክገብርዎ ክኢሎም። ነቲ ጉዳይ ድማ ኣብ መስርሕ ገለ ብልሽት ኣጋጢሙ ብምባል እዮም ክዓጽውዎ ተራእዮም። በዚ እዩ ኸኣ ሰብ ሰርሖ ብልሒ ብዙሕ ኣገዳሲ ጥቕምታት እንከለዎ ኣብ መጻኢ ጠንቂ ጥፍኣትና ኸይከውን ተፈራሒ ኮይኑ እዩ ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።